ኩላህና ዝወለድና ስቓይ ናይ ውላድ ንፈልጦ ኢና። እቶም ዘይወለድና እውን ቆልዑት ክንከለና ንሳቐዮ ነበርና። ብዝጠቅምን ዘይጠቅምን ክንትንከፍ እንከለና ንሳቐዮ ሕማም ንፈልጦ ኢና። ንኣምላኽ ከኣ ስለምንታይ ፈቲንካኒ ኣይትብሎን ኢኻ። እግዚኣብሔር ኩሉ ግዜ ኣብ ስርሑ ጻድቕ እዩ። ምሕረት ክበካ ግን ትልምን። ሳምቡኣ በቃ ጥረብ ሳምቡኣ ርኢና ኣለና። ሕጂ እዛ ሓንቲ ሳምቡእ ሲ ኣይትሰርሕን እያ ደላ፣ በታ ሓንቲ እያ ደላ ኢሎምና ማለት እዩ። ግብሪ ኣምላኽን ናትኩም ምስጋናን ተውሪ ይግበራ። ቢታንያ ናይ መጀመርያ ሕማማ ሎሚ ይኮነን። ልክዕ ጓል 11 ወርሒ ከላ ዓሚ ማለት እዩ፣ ሕጂ ዓመት ይገብር ኣሎ። ኣብ የማናይ ኩሊታ ጥረ ወፂዋ ነይሩ። ሕጂ ኣብዚ ተራእዩ እቲ ዕቤት ቀልጢፉ ናህሪ ይገብር ስለ ዘሎ ካብዚ ወፂኣ ስጋብ ትሕከም ኣይከኣልን እዩ። ኣብዚ እውን ክንገብሮ ስለ ንኽእል ኣብዚ መጥባሕቲ ክንገብረላ ንኽእል ኢና ኢሎም ገይሮምላ ማለት እዩ። ሽዑ ግን እቲ ጥረ ጥራይ ኣይኮነን ተኣልዩ። ነታ ኩሊት ጨቢጡ ሒዝዋ ኣሎ ስለ ዝተባህለ እታ ኩሊታ ከዓ የማነይቲ ኩሊት ምስኣ ወፅያ ማለት እዩ። ዳርጋ 11 ወርሒ ክኸውን ሕጂ ብሓንቲ ኩሊት ነይራ ማለት እዩ። ሕጂ ከዓ ሓውያ እንዳበልና ከለና ኣብ የማናይ ሳምቡኣ ጥረ ተራእዩ። ካብቲ ዝሓለፈ ዝገበረቶ ዝለሓኾ ክኸውን ይኽእል እዩ ወይ ሱር ሰዲዱ ክኸውን ይኽእል እዩ። ሕጂ ከዓ እዛ ሓንቲ ሳምቡኣ ከዓ ብጥረ ወይ ብካንሰር ተጠቂዓ ኣላ ኢሎሙና ማለት እዩ። መጀመርያ ከም ወለዲ ኣዝዩ ከቢድና። እቲ ዝሓለፈ ዝገበረቶ ካንሰር እዩ ኢልናስ ሓሳብ ኣይነበረና። ሕጂ እዩ ኣነፂሮም ነጊሮምና ማለት እዩ። ሕጂ ከዓ ሓንቲ ኩሊት ደይብላ እንዳበልናስ ሜሳ እታ ሓንቲ ሳምቡእ ከዓ ተጠቂዓ ኣላ። በዛ ሓንቲ ሳምቡእ እያ ተተንፍስ ዘላ። ሕጂ ዳርጋ 70%፣ 80% ናይ ምድሓን ክእለታ ካብዚ ዓዲ ተጓይኹም ኣውፅዋ። ናይ ምትንፋስ ሽግር ኣለዋ። ብኦክስጅን እያ ክትከይድ ቀንያ። ምሕረት ካብ ኣምላኽ እዩ። ንሕና ግን ከም ወለዲ ክንፃር ስለ ዘለና ኩሉ ኤርትራዊ ከዓ ብምሃብ ርብሪቡ እንዲ ግን ንመን ክቡና? ሕጂ እውን ሓግዙና። ህይወት እዛ ጓልና ኣብ ትሕቲ ኣምላኽ ኣብ ትሕቲኹም እያ ይብል ኣለኹ ኣነ። ቢታንያ ጓለይ ሓውያ ግብሪ ኣምላኽን ናትኩም ምስጋናን ተውሪ ይግበራ ይብል። ካልእ ወላ ሓደ ይብልኒ። ኣጆኺ ክኸውን እዩ ደሓን ኣጆኺ ይጨነቕ። በቃ ዋላ እቲ ናይ ምስትንፋስ ክእለታ ኣዝዩ ሓፂር ስለ ዝኾነ ካብዚ ሆስፒታል ወፂኣ እውን ኦክስጅን ክትረክብ ስለ ዘይትኽእል በቃ ብቕልጡፍ ኣውፅዋ እዩ ተባሂሉ ዘሎ። ባዕልና ንገብሮ ዋላ ሓንቲ ነገር የለን። ንኣምላኽን ንህዝቢ ኤርትራን ኣሚንና ኢና ሕጂ እውን ንሕክምና ክንወስዳ። ሕጂ በቃ ጾር ንህዝብና ኢና ንገድፎ ዘለና። ኣብ ደገ ዘለዉ ኣሕዋትና ኩላትና ኩላትኩም ክትተሓባበሩና በዚ ኣጋጣሚ እዚ ይሕብር። ሕራይ፣ ኣነ መድሃኒ ሃይለ ገብሩ እበሃል። ሕጂ ናይዛ ጓል፣ ናይዛ ቆልዓ ማለት እዩ፣ ኣጋጣሚ ኣነ እውን ኣይፈለጥኩ ነይረ። ምናልባት ንሓፀበታ ከላ ፌርያ ከምዚ ጥረ ዓይነት ተራእይዋ ማለት እዩ። ሽዑ ከምዚ ኢላ ትሕብረኒ፣ ዝኸውን ዘሎ ሕጂ ዕለት 6 ወርሒ 4 2022 እዩ፣ ቅድሚ ዓመት እዩ ዝኸውን ዘሎ ማለት እዩ። ሕጂ ምስ ተራእየ ግን ካብ መዓልቲ ናብ መዓልቲ ከዓ ቁሩብ ጎበዘ ኸይድ ስለ ዝነበረ፣ ረዲ ሕክምና ጥራይ ክንወስድ ኣለና ኢልና ማለት እዩ። ናብዚ እቲናያ። ኣብዚ ኦልሬዲ ክልተ ሰሙን ገለ ምስ ደቀሰት ማለት እዩ፣ ዕለት 20 ወርሒ 4 ከኣ መይሳ ኦፕሬሽን ገይራ። ኦፕሬሽን ገይራ፣ ንሕና ሕጂ በቲ ኦፕሬሽን ወዲኣ ጥራይ ኢልና ኢና ነርና። ማስ ስቴጅ ካልኣይ ክቕጽል እዩ፣ ማስ ተኽእሎታት ኣለዎ ኢሎምና ነይሮም እንዲዮም። ባይዘወይ ግን ከምዚ እዩ፣ ስጋብ ከምዚ ክቕጽል እዩ ኢለ ኣነ ከም ሰብ ኣይሓሰብኩን። ኩሉ ኣብ ትሕቲ ኣምላኽ ኢልና ከመይስና ከኣኒ ማስ ስቴጁ ከኣ ኣይነገሩና። እምበር ማስ ክንድዚ ስቴጅ ኣሎ ተዝብሉና ነይሮም ከኣ ገለ ምገበርና ማለት እዩ። ካልኣይ ሽዑ ኣብቲ ላቦራቶሪ ምስ ከደት ከኣኒ ብቴክኒካዊ መዳይ ከኣኒ ሽዱሽተ ወርሒ ክኸውን ከኣ እቲ ሪዛልት ይሃቡና ንዓና ከኣ። ሽዱሽተ ወርሒ ከኣ ተጸቢና ማለት እዩ። ድሕሪ ሽዱሽተ ወርሒ ሽዑ እዚ ሪዛልት መጽእ ማለት እዩ። ከምዚ እዩ ክትወጽእ ትኽእል እያ ሜዲካል ቦርድ ይብሉና ማለት እዩ። ሽዑ ኣብ ግዜ እቲ ጽቡቕ ኣብ ጥዕና ኩነታት ስለ ዝነበረት ከኣኒ ከምዚ ክትኸውን እያ ኢለ ኣነ ከም ሰብ ኣይሓሰብኩዎን። ደሓር ግን ከም ሰዓል ኣምሲሉ ገለምታት ኣብዚ ሕጂ ማለት እዩ ዕለት 10፣ ዕለት 1፣ ዕለት 2 ገልቢሉ ከም ሰዓል ዓይነት ዝጅምረላ ነይሩ ማለት እዩ። ካብኡ ንጎዳይፍ ወሲድናያ፣ ኣብ ጎዳይፍ ሽዑ ዓጢኖም ገለምታት እንድዕር ዘይሕሽዋ ግን ኦረታ ኣብሉና ማለት እዩ። ተራእና ካብ መዓልቲ ናብ መዓልቲ፣ ካብ መዓልቲ ናብ መዓልቲ እንዳደኸመት ነብሳ እንዳጎደለ ከይድ ማለት እዩ። ናብ ሽዑ ዕለት 11 ገለ ኣቢልና ከዓ ናብዚ ምፂናያ ማለት እዩ። ኣብዚ ምስ ኣምፀናያ ከዓኒ ቸክ ምስ ተገበረ ላቦራቶሪ ቅምሶ ወሲዶም ላ ብሑቓ ስትሪንግ ኣእትዮም ኣብ ሳምቡኣ ስሒቦም ማለት እዮም ወሲዶም ምስ ረኣይዎ ከዓ ከምዚ ሕጂ ፌየር በዓልቲ ቤት እያ ክትብል ዝፀንሐት ከዓኒ ከምኡ እቲ ስቴጃት ኣበይ ከም ዘሎ ከዓ ነጊሮም ማለት እዩ። ሕጂ ኣብዚ ከምዚ ኩነታት እናሃለወት ከላ ዳርጋ ብኦክሲጅን እያ እቲ ኣብቲ ታሕቲ ኣብቲ ናይ ዝሕለዉ ኣብኡ እያ ነይራ። ብጣዕሚ ብሕማቕ ኩነታት እያ ነይራ። ኣምላኽ መስገን ሳላ ሓኻይምን ኣብ ትሕቲ ኣምላኽ ማለት እዮም። ኣብዚ ደረጃ እዚ ሕጂ ኣስተንፊሳ ማስ ባዕላ ከም ተተንፍስ ኮይና ኣላ ማለት እዩ። ሕጂ እቲ ሜዲካል ቦርድ መፂና ወላ ምስቶም ዝምልከቶም ኣካላት እውን ተዘራሪብና ማለት እዩ። ኣብ ዝሓፀረ ግዜ ክትወፅእ ኣለዋ ጥራይ ኢላትኒ። ኣነ ረኺበያ ነታ ፕሮፌሰር ማለት እዩ። ኣብ ዝሓፀረ ግዜ ክትወፅእ ኣለዋ። ግዜ ክትበልዕ የብላን ዝብል ክሳይ እዩ ዘሎ። ሕጂ ብዓቕምና ዝኾነ ነገር እውን ኣይኮነን። ዋላ ብውሑዳት ቤተሰብ እውን ዝኾነ ኣይኮነን። ምክንያቱ እቲ ወፃኢታቱ እቲ ንዑ መሐከሚኡ ኣብ ደገ ከይድካ መሐከሚስ ብጣዕሚ ብዙሕ እዩ። ዋላ እውን ሰባት ተሓታቲትና ማለት ብጣዕሚ ብዙሕ እዩ ዝብሉና ዘለዉ። እንታይ እዩ ክንደይ ብርግፅ ኢና ዘይፈለጥና ኢና እምበር ብጣዕሚ ብዙሕ ምዃኑ እዮም ነጊሮምና። ሕጂ ብሓደ ብክልተ ዝከኣል ስለ ዘይኮነ ኩሉ ክቡራት ኣሕዋት ኢና ክብል ኣነ። ኣብ ደገ ዘሎ ይኹን ኣብ ውሽጢ እዛ ቆልዓ እዚኣ ጓል 2 ዓመት እውን ኣይኣኸለትን ኣላ። ብጣዕሚ እያ እንደ ዓብስ ዓብዩ ከምዚ ኢኻ ንብለካ ከምዚ ኮይኑ ብለካ እዩ። ንእሽተይ ግን ብጣዕሚ እዩ ኣነ እንደ ኣብ ነብሰይ ነይረ ተዝኾን ብጣዕሚ ኣነ 100 ካብ 100 ምተሓጎስኩ ነይረ። ዘይትዛረብ ቆልዓ ከምዚ ክትረክብ ከላ ግን ብጣዕሚ እዩ እንታይ ሓጢኣት ናተይ ድየ ዝብል በቃ። ሕጂ ክቡራት ኣሕዋት ኣነ ወላ ሓንቲ ክብል ኣይክእልን እየ ማለት እዩ። እዚ ዘለና ዓቕሚ እዩ። ኣነ ከም ጓለይ ጥራይ ኣይኮንኩን፣ ወላ ጓል ማንም ነይራ እንተዝኸውን ከምኡ እየ ክብል ማለት እዩ። ምክንያቱ ወላ ሓንቲ ትፈልጦ ነገር የብላን። 2 ዓመት ዘይመልአት ቆልዓ ከምዚ መከራ ክትረክብ፣ 2 ዓመት ሙሉእ ኣብ ስቃይ ክትነብር ብጣዕሚ እዩ ክሳይ ገይርኒ። ከብደይ በሊዕኒ፣ ከብደይ እያ ተንክያትኒ ዘላ። ሕጂ ክቡራት ኣሕዋት፣ በብዘለና ዓቕሚ ሲ ህይወታ ክትቕጽል፣ ጽባሕ ንግሆ ዓብያ ፈርያ ሃገርን ህዝብን ክትኸውን ሲ እጃምና ነብርክት፣ ሓግዙኒ ጥራይ እየ ክብል ዝደሊ። Thank you። ሰላም። መጀመርያ ኣብ መላእ ዓለም ትርከቡ ኣሕዋት፣ እግዚኣብሔር ኣምላኽ ኣብ ዘለኹሞም ሰብ ሙሉእ ጥዕናን ሰብ ሙሉእ ቅሳነትን ክትኮኑ ኣምላኽ ፈቓዱ ይኹን። እዚ ኣብዚ ሎማዓንቲ ናባኹም ኣቕሪብና ዘሎ ጉዳይ ከምዚ እዞም ኣሕዋትና ክብልዎ ዝጸንሑ እዩ። ህፃን ቢታንያ ልዕሊ ዓቕማ ዝኾነ፣ ዋላ ንዓ ይኹን ዋላ ንወለዳ ልዕሊ ዓቕማ ዝኾነ ሕማም እዩ ኣጋጢምዋ ዘሎ። ሕማም ከምቲ ኩልና ንፈልጦ ብምርጫኻ ዝመጽእ ኣይኮነን፣ ግን ኣጋጢሙ ኣሎ። ሓፍትናን መሳርሕትናን ፊዮሪ ከምኡ እውን ሓውና መድሃኔ ኸኣ ናይዛ ቆልዓ ጸገማ ክቕንዘውሉ ጥራይ እዮም ዝኽእሉ እምበር ነቲ ቕንዛ ወይ ነቲ ወሪድዋ ዘሎ ሕማም ከሕውይዎ ዓቕሚ ይብሎምን። ዓቕሚ ዘለዎ ሓደ እግዚኣብሄር እዩ። ኣብ ትሕቲኡ ኸኣ ሰብ፣ ወዲ ሰብ ብሕክምና ማለት እዩ። ሕጂ እቲ ናይ ሕክምና መንገዲ ኸኣ ከምዚ ኩልና ንፈልጦ ዓቕሚ ናትና ይኹን ዓቕሚ ናይዞም ኣሕዋትና ኣይኮነን። ንውልቀ ሰብ እውን ክኸብድ ይኽእል እዩ። ኩልኹም ኣብ መላእ ዓለም ዘለኹም፣ ኣብ ውሽጢ ሃገርን ኣብ ደገን ዘለኹም ኣሕዋት፣ ዓዓቕምኹም ኣውፂእኹም ነዛ ህፃን ሓፍትናስ ኣብዚ ኩልና በፂሕናዮ ዘለና ደረጃ ክትበፅሕ፣ ዓብያ ንስድራኣ ንሃገራን ክትከውን፣ ኣብ ትሕቲ ፈጣሪ ዓቕምኹም ከተበርክቱላን ንሓገዛ ክትጓየዩ ናብ ቅድሚኹም ቀሪብና ዘለና። ከምቲ ኩሉ ግዜ ንብሎ፣ እቲ ትገብርዎ ጽቡቕ ነገር ንኣምላኽ ከም ተለቅሕዎ ዘለኹም እዩ። ንሰብ ጽቡቕ ዝገብረሉስ ንኣምላኽ ደለቅሖ እዩ። ሕጂ ከምቲ ኩሉ ግዜ ንብሎ ንኣምላኽ ከተለቅሖ ኢና ናባኹም ቀሪብና ዘለና። ከምዚ ኣቦኣ ዝበሎ ነዛ ቆልዓ ኣባና ክኸውን ነይርዎ፣ ኣብቶም ዓበይቲ፣ ማለት ዓበይቲ ክንጻወሮ ንኽእል ኢና፣ ቃንዛና ክንገልጽ ንኽእል ኢና። እዛ ቆልዓ እዚኣ ግን ቃንዛን ሕማማን ክትገልጽ ኣይትኽእልን እያ። ከቢድ እዩ ብጣዕሚ። ሕጂ ዘውጻእኩሞ እግዚኣብሔር ይተክኣልኩም እናበልኩ፣ ናይዛ ቆልዓ ሓውያ ምስ ዕድሚኣ፣ ምስ መሳቱኣ፣ ምስ ኣሕዋታ ክትጻወት ኣምላኽ ዝፈቐደላ ግዜ ብሰላም ከተሕልፎ ዓቕምኹም ከተበርክቱላ መጺና ኣለና። ደጊም። እንድዒ፣ ወላ እንታይ ኢለ ክዛረብ ከማን ጨኒቑኒ። ኣብ ህፃን ቆልዓ ከምዚ ዓይነት ስቓይ ክትርኢ ከቢድ እዩ። ስለዚ ክቡራት ኣሕዋተይ፣ እግዚኣብሔር ደውጻኹሞ ዓጸፌትኡ ገይሩ ተክኣልኩም። በብዓቕምኹም ነዛ ህፃን ቆልዓ ንቢታንያ መድሃኔ ክተድሕኑ ተጓየዩ። ሰላም ኣሕዋት፣ ብመጀመርታ ሰላምን ጥዕናን ንምነየልኩም። ብምቕጻል ከምዚ ክንብሎ ዝጸናሕና ቢታንያ ጓልና ከም ትርእይዋ ዘለኹም ቅድሚ ሕጂ ናይ ኩሊት ጸገም ጥረ ጌራ ነይራ። ምስ ብኡ ኩሊታ ተለኪማ፣ ሕጂ ኸኣ ናይ ሳምቡእ ኣምላኽ የቕልሎ። ሕጂ ከም ትርእዩና ዘለኹም ሓገዝ ንሓትት ኣለና ኣሕዋት፣ ሓግዙና። ሰላምን ጥዕናን ኣብ መላእ ዓለም ኮንኩም ትከታተሉ ዘለኹም ነዚ ፕሮግራም። ከምዚ ክትዕዘብዎ ዝጸናሕኩም፣ ወለዳ ክልቲኦም፣ ፊዮርን መድሃኔን ክገልጽዎ ዝጸንሑ ንህፃን ቢታንያ መድሃኔ ኣጋጢምዋ ዘሎ ሽግር ካብ ዓቕምና ንላዕሊ ብምዃኑ፣ እቲ ክንገብሮ ንኽእል ምትሕብባር ብኸምዚ ቪድዮ ጌርና ኣብ ነፍሲ ወከፍ ገዛኹም ክንቅልቀለኩም እሞኒ ንስኹም ትገብርዎ ሓገዝ ትንፋስ ናይ ሓንቲ ቆልዓ ከተድሕን ትኽእል እያ። ስለዚ ቅድሚ ሕጂ እውን ብዙሕ ነገር ረዲእኹምና ኢኹም። ስለዚ ሕጂ እውን ከም ቀደምኩም እየ ክብል ደሊ። ናይዛ ቆልዓ እዚኣ ምድሓን ካብ እግዚኣብሔር እኳ ተኾነ፣ ኣብ ትሕቲኡ ግን ንሕና ንገብሮ ነገር ክህሉ ስለ ዝንኽእል፣ ኩላህና ዓቕምና ንህፃን ቢታንያ መድሃኔ ንግበር። የቐንየለይ። ክቡራት ኣሕዋት፣ እዚ ጸገም ከምዚ ክንሰምዖ ዝጸናሕና ኣብ ስድራ መድሃኔ ክብድ ይብል እዩ። ክትኣልዮ ክትፍውሶ እውን ዝከኣል ኣይኮነን፣ ከምቲ ክግለጽ ዝጸንሐ። ሕጂ ከምቲ ናይ ኩሉ ግዜ ባህልና ምትሕግጋዝ ባህልና እዩ፣ ልምድና እዩ። ምኽንያቱ እዛ ቆልዓ እዚኣ ነዞም ገዛ እዚኦም ጾር እያ፣ ውላዶም እያ ኸኣ ናብ ዘብልዋ የብሎምን። ኮይና ተሪፋ ትጽቢቶም ካብ መላእ ህዝቢ ኤርትራ እዩ። ስለዚ ኣብ መላእ ዓለም ትርከብ ህዝቢ ኤርትራ ሓገዝካ ይፈለየና። ከም ዝኾነ መዘናኣ ክትስሕቕ፣ ክትጎይ፣ ክትመሃር ኣብቲ ኩሉ ጽቡቕ ደረጃ ንብሎ ንበጽሖ ደቂ ሰባት ኣብኡ በጺሓ ክንሪኣ ምእንቲ ሓገዝኩም ኣይፈለየና። እሱ ጥራሕ እየ ክብል ዝኽእል። ክብረት ሃበለይ። መጀመርታ ሰላም ንኹላትኩም ኣብ መላእ ዓለም ዘለኹም ኤርትራውያን። ኩሉ ግዜ ከምዚ እናወጻና ንዓና፣ ኩሉ ግዜ ከምዚ እናወጻና ነሸግረኩም ኢና። በርከ ናብቲ ድርቢና ስለ ዘይብልኩም ማለት እዩ። ስነ ጥበባዊት ፊዮሪ ኸኣ መድሃኔ ጓሎም ኣብ ሕማቕ ደረጃ ኣላ። 50 ለሚን ንሓደ ሰብ ሰኮም እዩ፣ ን50 ሰብ ግን ጨኑ እዩ። ወላ ቅርሺ ትኹን ኩላትኩም ኢደ ኢድኩም እንተኢልኩም እዛ ቆልዓ እዚኣ ከምቲ ነፍሲ ወከፍ ቆልዓ ዝጻወቶ ጓል ዓመትን 11 ወርሕን እያ። ስለዚ ከምቲ ኩሉ ግዜ ዘይተጉድዑና ኣብዚኣ ኸኣ ከይተጉድዑና ብስም ኣምላኽ ልምነኩም ኣለኹ። ንዘውጻእኩሞ ኣምላኽ ይተክኣልኩም። ኩሉ ግዜ ናትኩም ኣደራዕ ኢና እሞ ንስኹም ከኣ ከም ዘይተሕፍሩና ንፈልጥ ኢና። እዛ ቆልዓ እዚኣ ስድራ ቤታን ሃገራን ተሐጉስ ክትከውን እእጃምኩም ከተበርክቱ በዚ ኣጋጣሚ እዚ ብትሕትና ልምነኩም ኣለኹ። ሰላም ኣብ ውሽጥን ወጻእን ትነብሩ ኤርትራውያን፣ ከምኡ እውን ኣፍቀርቲ ኤርትራውያን። እዚ ኣጋጢሙ ዘሎ ጸገም ንኹላህና ንጹር ኮይኑ ኣሎ መስለኒ። ብዓቢኡ ካብቶም ወለዲ ክንሰምዖ ጸኒሕና ኣለና። ንፍዮርን መድሃኔን እቲ ኣጋጢምዎም ዘሎ ጸገም ከቢድ ጾር እኳ እንተኾነ፣ ልዕሊ ማንም ትቕንዞ ዘላ ቢታንያ ግን የዒንቲ ኩሉ ህዝቢ ንዓኣ ክርኢ ይደሊ። ሓውያ ጽባሕ ንግሆ ንኣምላኻን ንህዝባን ተመስግንን ትምስክርን ክትከውን ኣብ ቦታኣ ኮይነ ኣነ ሓገዝ ይልምነላ። ኩላህና ዝወለድና ስቓይ ናይ ውላድ ንፈልጦ ኢና። እቶም ዘይወለድና እውን ቆልዑት ክንከለና ንሳቐዮ ነበርና። ብዝጠቅምን ዘይጠቅምን ክንትንከፍ እንከለና ንሳቐዮ ሕማም ንፈልጦ ኢና። እንኳን እዚ ገዚፍ ዝኾነ ሕማም፣ ሕጂ ድማ ይኣምን እየ። እቲ ምሃብ ምልጋስ ልምዲ ምዃኑ፣ ጭዋ ባህሊ ምዃኑ ይፈልጥ እየ። ልዕሊ ማንም ከኣ እቲ ዝቕበል ዘይኮነስ እቲ ዝህብ እዩ ዝባረኽ። ስለዚ ኣብ ሙሉእ ዓለም ዘለኹም ሓገዝኩም ንቢታንያ ክተወፊላ ብስም እግዚኣብሔር ኣምላኽ ይልምነኩም ኣለኹ። ክብረት ይሃበለይ። ሰላም ኣብ መላእ ዓለም ትርከቡ ኣሕዋትና ኤርትራውያን ይኹኑ ዋላ ካልኦት፣ ነዛ ህፃን ኢደ ኢድና ኢልና ንሓግዛ። ጽባሕ ንግሆ ናባና እዩ። ኢደ ኢድና ኢልና ንሓግዛ በቃ። ሰላም ኣብ መላእ ዓለም ትርከቡ ኩላትኩም ኣሕዋትና ኤርትራውያን፣ በጃኹም እዛ ትርእይዋ ዘለኹም ህፃን ብስድራኣ ክኽእልዎ ዘይክእል ዓቐን ገንዘብ ሕማም ተጠቒዓ ኣላ። ንዕኦም ከቢድ እዩ። ኩላትና ኣሕዋት ኢደ ኢድካ እንተልናዮ ግን በጃኹም ዘይቃለል ነገር የለን እሞ ከምዚ ዝበልናዮ ጽባሕ ንግሆ ናባና እያ። በጃኹም ኩላህና ዓቕምና ንግበር። ኩላህና ዝወለድና ስቓይ ናይ ውላድ ንፈልጦ ኢና። እቶም ዘይወለድና እውን ቆልዑት ክንከለና ንሳቐዮ ነበርና። ብዝጠቅምን ዘይጠቅምን ክንትንከፍ እንከለና ንሳቐዮ ሕማም ንፈልጦ ኢና። ንኣምላኽ ከኣ ስለምንታይ ፈቲንካኒ ኣይትብሎን ኢኻ። እግዚኣብሔር ኩሉ ግዜ ኣብ ስርሑ ጻድቕ እዩ። ምሕረት ክበካ ግን ትልምን። ሳምቡኣ በቃ ጥረብ ሳምቡኣ ርኢና ኣለና። ሕጂ እዛ ሓንቲ ሳምቡእ ሲ ኣይትሰርሕን እያ ደላ፣ በታ ሓንቲ እያ ደላ ኢሎምና ማለት እዩ። ግብሪ ኣምላኽን ናትኩም ምስጋናን ተውሪ ይግበራ ይብል።